ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ ጀሚሩ ቪኦኤ ትግርኛ ኣብ 22-26-31 ሜትር ባንድ ኣብ ፌስቡክን ዩቲዩብን ከምኡ እውን ኣብ ሳተላይት ብቪኦኤ 24 ክትረኽቡና ትኽእሉኹም። ሰላምታና ብጻሕኩም ክቡራት ሎሚ ረቡዕ 5 መስከረም 2014 ወይ ከዓ 15 መስከረም 2021 እዩ። ዝተፈላለዩ መደባት ሒዝናልኩም ኣለና። ዕለታዊ ዜና ክነቅድም ኢና። ድሕሪኡ ኣፍጋኒስታንን ዩናይትድ ስቴትስን ብኣንደበት አንቶኒ ብሊንከን ሚኒስትር ወፃኢ ኣሜሪካ ክትሰምዑ ኢኹም። ናይ ሎሚ መደብና ቅድሚ ኣስታት 20 ዓመታት ኣብ ኒውዮርክ ቨርጂኒያ ፔንታገን ዝተፈጸመ ሸበራዊ መጥቃዕቲ ዝዘከረ እዩ። ምሳና ጽኒሖም ተኸታተሉና እናበልና ንዕድም ዜና ክነቅድም ካብ ምንያ ኣፈወርቂ ድሓን ድምስም ኩራ ሰማዕትና ዝርዝር ዜና እንሆም። ኣብ ውሽጢ ዞባታት ኩናት ክንቀሳቀሱ ዝኽእሉ ዓለም ለኸ ትካላት ረድኤት ኣብ ከባቢ ወሎ እናወረደ ዘሎ ሰብኣዊ ጉድኣት ንምዕጻፍ ዝገብርዎ ጻዕሪ ውሕድ ክብሉ ምምሕዳራት ደቡብን ሰሜንን ወሎ ተዛሪቦም ሕጂ እውን እንተኾነ ነቲ ጸገም ትኩረት ክህብዎ እውን ሓቲቶም ፓርላማ ኢትዮጵያ ኣሸባሪ ክብል ዝሰየሞን ንባዕሉ መከላኸሊ ሓይሊ ትግራይ ናብ ዝብል ዝቐየረ ኣካል ኣብ ዞባ ደቡብ ወሎ ናብ ወረዳታት ተወለደር ኣምባሰል ወረባቦን ደላንታን ሰሊኹን ምእታው ፈተነ ገይሩ ግን እቲ ፈተንኡ ፈሺሉ ንድሕሪት ከንሳሕብ ተገይሩሎ እንተበሉ እኳ ፖለቲከኛታት ኣመሓደርቲ ሕጂ እውን ስጋት ኣለና ዝብሉ ኣባላት ማሕበረሰብ ከም ዘለዉ ዝጠቐሰ ሪፖርተር ቪኦኤ መስፍን ኣራጌ ሓደ ካብ ሓረስቶት እዮም ዝበሎም ኣቶ ይማም ኣሕመድ ጥሪት ሓዊሱ ንዘመናት ዘጥረናዮ 3 መዓልታት ኣብ ዘይሓልፍ ግዜ ጉድኣት ወሪዱ ምባሎም ሓቢሩሎም ኣመሓዳሪ ቀበሌ 08 ወረዳ ወረባቦ ኣቶ ሰይድ መሐመድ ዝተባሃሉ ከዓ ሓረስቶት ብኣማኣት ዝቁፀራ ከፍትና በሪሰናና ንዝገደደ ጸገም ከይንቃላዕ መንግስትን ዝምልከቶም ኣካላትን ህጹጽ ረድኤት ይግበሩልና ክብሉ ሓቲቶም ኣለዉ። ወሃቢ ቃል ሕወሓት ኣቶ ጌታቸው ረዳ ግን ከምዚኦም ዝበሉ ምስ ምጥሓት ሰብኣዊ መሰላትን ዘረፋን ንዝለዓልዎም ክስታት ደጋጊሞም ኣሉታ ሂቦሙሉ እዮም። ሓይልታትና ንጹሃት ዜጋታት ዕላማ ኣይገብርኒ ኢሎም እዮም። ኣመሓዳሪ ዞባ ደቡብ ወሎ ኣቶ ሰይድ መሐመድ ሰሊሑ ከኣቱ ምስ ዝፈተነ ሰራዊት ሕወሓት ልዕሊ ሓደ ወርሒ ኩናት ከም ዝገበሩ እዮም ንቪኦኤ ገሊጾም ዘለዉ። ሕወሓት ኣብ ዝቆጻጸረ ከባቢታት ወሎ ጥሜት ኣትዩ ንዝብል ግን ናብ ጥሜት ዝሰገረ ጸገም የለን ኢሎም ኣለዉ። ምክትል ኣመሓዳሪ ዞባ ሰሜን ወሎ ዲያቆን ተስፉህን ባያቤል ብሰንኪቲ ኩናት ልዕሊ 270,000 ሰባት ከም ዝተመዛበሉን ብዛዕባ እቲ ሕወሓት ኣብ ዝቆጻጸሮም ዞባታት ሰሜን ወሎ ዘሎ ህዝቢ ከም ዝሻቀሉን ገሊጾም ኣለዉ። ወሃብ ቃል ሕወሓት ኣቶ ጌታቸው ረዳ ብወገኖም ሓይልታቶም ኣብ ዝተቆጻጸሩ ከባቢታት ዝርከብ ሓገዝ ዘድልዮም ኣባላት ማሕበረሰብ ካብ ዓለም ለኸ ትካላት ረድኤት ክረኽቡ ኩነታት ብምምችቻው ብሓባር ንምስራሕ ድልዋት ምዃኖም ገሊጾም ክብል መስፍን ኣራጌ ካብ ደሴ ሓቢሩሎም። ኣብ ዝሓለፈ 10 ዓመታት ንህንጸት ዓብይ ግድብ ህዳሴ ኢትዮጵያ ካብ ዳያስፖራ 1,263 ሚልዮን ብር ኣታው ተረኺቡ ክብል ቤት ጽሕፈታት ተሓባባሪ ህዝባዊ ተሳትፎ ዓብይ ግድብ ህዳሴ ኣፍሊጡ። ብመሰረት ትካል ዜና ኢትዮጵያ ኢዚኣ ነቲ ነዊሕ ፈለግ ኣባይ መበገሲ ኢትዮጵያ ብምግባር 6,671 ኪሎ ሜትር ዝጓዓዝ ኣብ ዓለም ቀዳማይ ፈለግ ድሕሪ ምባል ንዘበናት ንምድረ ባዕዳን ከስቲ ዝነበረ ኣባይ ካብ አብራሁ ንዝወፀ ግን ካብ ደርፊ ዝሓለፈ ጎሊሁ ሽሻይ አይነበረን ይልሎም። ሕጂ ኢትዮጵያውያን ንሃገሮም ንምልማዕን ንርእሶም ኮይኖም ንጎረባብት ንምክፋልን ዓብይ ግድብ ህዳሴ ምስራሕ ካብ ዝጅምሩ 10 ዓመት መሊእዎም ኣሎ ይልሎም። ኣብ ዝሓለፈ 10 ዓመታት ማለት ክሳብ ዝሓለፈ 30 ነሐሴ 2013 ዓመተ ምህረት ኢትዮጵያ ኣብ ውሽጥን ወፃን ዝነብሩ ኢትዮጵያውያን ንህንጸት እቲ ግድብ 15 ቢልዮንን 931 ሚልዮንን ዝጽጋዕ ገንዘብ ኣዋጺኦም ይብል ትካል ዜና ኢትዮጵያ ኢዚኣ። ሓላፊ ኮሚሽን ሰብአዊ መሰላት ኢትዮጵያ ዶክተር ዳንኤል በቀለ ሙሉዕ ዕድሚኡ ንሰብአዊ መሰላት ስለዝተጣበቀ ተባሂሉ ናይ ጀርመን ኣፍሪካ 2021 ሽልማት ሰብአዊ መሰላት ከም ዝተዓወተ ተፈሊጡ። 24 ጋዜጠኛታት ፖለቲካዊ ፋውንዴሽንን ፖለቲካውያንን ዝሓቆፈ ትካል ጀርመን ኣፍሪካ ዝሃቦ ሽልማት ንዝሓለፈ 25 ዓመታት ኣብ ኣፍሪካ ንውርያት ውልቀ ሰባት ዝወሃብ ፍሉይ ሽልማት ጀርመን እዩ። እዚ ሽልማት እዚ ዓሚ ንሶማልያዊ ተሓላቕ መሰል ኤልዋድ ኢልማን ከም
ዝተዋህበ እቲ ዜና ይሕብር። ዶክተር ዳንኤል በቀለ ኣብ መበል 23 ዓመት ዕድሚኡ በዓል ሙያ ሕጉ ኮይኑ ኣብ አዲስ አበባ ስርሑ ከም ዝጀመረ ከምኡውን ንዘይ መንግስታዊ ትካል ክኢላ ዲሞክራሲን ሰብኣዊ መሰላትን ኣማኻሪ ከም ዝነበረ ካብቲ ዝወፀ ጽሑፍ ንምፍላጥ ይከኣል። ዶክተር ዳንኤል በቀለ ኣብ 2005 ዓ.ም ኣብ ዝተኻየደ ምርጫ ተዓዛቢ ኮይኑ ከም ዝሰርሐ ንጽፉፍነት እቲ ምርጫ ድሕሪ ምንቃፉ ግን ብሓይልታት ጸጥታ መጥቃዕቲ ከም ዘጋጠሞን ከም ዝተኣስረን ንመንግስቲ ንምዕላው ፈቲንካ ተባሂሉ ተኸሲሱን ተኣሲሩን ከም ዝነበረውን ዝዝከር እዩ። እዚ ሬድዮ ድምፂ ኣሜሪካ እዩ። ኣብ ሙቃዲሾ ሶማል ብርእሰ ቅትለታዊ መጥቃዕቲ ሎሚ ሰሉስ ዝተፈንጀረ ቦምብ ብውሕዱ 11 ሰባት ከም ዝቀተለ መሰኻኽርን ሰበስልጣንን ገሊጾም። ብመሰረት እቶም መሰኻኽር እቲ ፈጻሚ ርእሰ ቅትለት ናብ ሓደ እንዳሻሂ እቱ ምስ በለ ተዓጢቅዎ ዝነበረ ቦምብ ከም ዝተባርዐ ሓቢሮም። እቲ መጥቃዕቲ ዝወረደሉ ስፍራ ጥቃ መዕርፎ ነፈርትን ቀንዲ ቤት ጽሕፈት ዓቃብ ሰላም ሕብረት ኣፍሪቃን እዩ። ግዳይት እቲ ጥቃዓት ሰላማውያን ሰባትን ወተሃደራትን ከም ዝኾኑ እውን ተፈሊጡሎም። ቀዳማይ ሚኒስትር ሶማል መሐመድ ሁሴን ሮቤሌ ባርባራዊ መጥቃዕቲ ሸባብ ክብሉ ኮኒኖም ኣለዉ። ሕጂውን ካብ ሶማል ከይወፃና ፕሬዚደንት ሶማል ንጉዳይ ዝተሰወረት ሶማልያዊት ሰላሊት ዘጻርይ ሓደ ኮሚቴ ኣቂሞም። ሰላሊት ሳይበር ሴኪሪቲ ሶማል ኤክራን ታሂል ፈራሕ ብኣልሸባብ ተቐቲላ ዝብል መግለጺ ብክፍሊ ድሕንነት ፕሬዚደንት ዓብደላሂ ፋርማጆ ከም ዝተዋህበ ዝዝከር እዩ። ዳይሬክተር ቤት ጽሕፈት ፕሬስ እቶም ፕሬዚደንት እቲ 5 ኣባላት ዝሓዘ ኮሚቴ ኣናዳይ ሓቂ ዋና ዓቃቢ ሕጊ ሶማል ከም ዝመርሖ፣ ዋና ዳኛ ቤት ፍርዲ ሰራዊት ምክትል ካልኦት 3 ኣባላት ድማ ካብ ሰራዊት ከም ዝተመዘዙ ኣፍሊጡሎም። ቤተሰብታ ዝተሰወረት ሰላሊት ግን ንመግለፂ እቶም ፕሬዚደንት ተቃዊምዎ ኣሎ። ወላዲታ ወይዘሮ ቃሊ መሐመድ ጎሃድ ሰራዊት እቲ ሃገር ንኸጻርዮ ከም ዝመርጻ ጠቂሰን ኣለዋ። እዚ ሬድዮ ድምፂ ኣሜሪካ እዩ። ሕብረት ኤውሮጳ ትሑት ኣታውን ዘለወን ሃገራት ክሳብ ፍርቂ 2022 ዓመተ ምህረት 200 ሚልዮን ዶስ ክታበት ኮቪድ-19 ንምሃብ ቃል ኣትሎም። ፕሬዚደንት ኮሚሽን ኤውሮጳ ዩርሴላ ቫንደር ሌይን ነቲ ዝተኣተወ ቃል ትማሊ ዝገለጸኦ ኣብ ስተርስበርግ ፈረንሳ ኣብ ፓርላማ ኤውሮጳ ኣብ ዝገበሮ ዓመታዊ መደረ ሕብረት ኤውሮጳ እዩ። ኣብቲ መደረ ቫንደር ሌይን ሕብረት ኤውሮጳ ኣብ ርእስቲ ኣቀዲሙ ቃል ዝኣተዎ 250 ሚልዮን ዶስ ተወሳኺ 200 ሚልዮን ዶስ ንምሃብ ወጢኑሎ ኢለን ኣለዋ። እዚ ወፍሪ ሃፍትን ምሕዝነትን ወፍሪ ሃፍትን ዓለም ለኸ ጥዕናን ይኽብላውን ገሊፀን ኣለዋ። ካብቲ ዓለም ለኸ ዶስ ኮቪድ-19 ሓደ ሚእታዊ ጥራይ ኣብ ትሑትን ማእኸላይን ኣታዊ ዘለውን ሃገራት ምብፅሑ ብርኪ ዘይፍትሓውነትን ህፁፅነት እቲ ጉዳይን ግልፂ ይገብሮ ዝበላ ቫንደር ሌይን እቲ ቫይረስ ክታበት ኣብ ዘይከላኸሎ ብርክ ለበዳ ከይብፅሕ ኩሉ ዝከኣለና ንግበር ክብላውን ንኣባላት ፓርላማ ሕብረት ኤውሮጳ ኣገንዚበን ኣለዋ። ሰሜን ኮርያ ሰሙን ኣብ ዘይመልአ ግዜ ካልኣይ ዓብይ ፈተነ ሓፂር ርሕቀት ቦሊስቲክ ሚሳይላት ኣካይዳ። እዚ ፈተነ ነቲ ጠጠው ዝበለ ዲፕሎማስያዊ ዘተ ኒኩሌር ብዝምልከት ኣብ ልዕሊ ዩናይትድ ስቴትስ ድፊት ንምግባር ፒዮንግያን ዝገበረቶ ዳሕራይ ፈተነ ይመስል። ሰሜን ኮርያ ነቲ ፈተነ ሚሳይላት ዝገበረቶ ዳርጋ ን6 ሸዋርሕ ተነጻጻሪ ስቕታ ኣርያ ድሕሪ ምጽናሕ እዩ። ብሶኒ ፈተነ ሚሳይል ክሩዝ ከም ዝፈተነት ምሰፍለጠት ዓብይ ኣርእስተ ዜናታት ኮይኑ እዩ። ድሕሪ 2 መዓልታት ሎሚ ከዓ 2 ቦሊስቲክ ሚሳይላት ከም ዝፈተነት ተገሊጹሎም። እዚ ሬድዮ ድምፂ ኣሜሪካ እዩ። ናይ ዩናይትድ ስቴትስ ሚኒስተር ፍትሒ ክፍለ ግዝኣት ቴክሳስ ዳርጋ ንኩሉ ዓይነት ምስዳድ ወይ ከዓ ምንጻል ጥንሲ ዝኽልክል ሓድሽ ሕጊ ኣብ ግብሪ ከየውዕል ናይ ፌደራል ዳኛ ክእግዶ ብምሕታት ህፁፅ ጥርዓና ኣቕሪቡ። ምምሕዳር ባይደን እቲ ሓድሽ ሕጊ ደቂ ኣንስትዮ ጥንሲ ናይ ምቁራፅ መሰለን ዝጻባእ ዘይሕገ መንግስታዊ ስጉምቲ ይብል። ሪቻርድ ግሪን ዝለኣኸ ጸብጻብ ገብረ መድህን ካቕርቦ እዩ። ሚኒስተር ፍትሒ 45 ገጽ ዝሓዘ ጥርዓን ትማል ሶሉስ ናብ ናይ ከባብያዊ ቤት ፍርዲ ፌደራል ኣቕሪቡሎ። ሚኒስተር ፍትሒ እቲ ሰኔት ቢል 8 ብዝብል ዝፍለጥ ሓድሽ ሕጊ ደቂ ኣንስትዮ ሕገ መንግስታዊ መሰለን ከይጥቀማ ዝኽልክል እዩ ክብል ይከራኸር። እዚ ህፁፅ መስርሕ መምሕዳር ባይደን ኣብ ልዕሊ ሓድሽ ሕጊ ቴክሳስ ዝወሰዶ ካልኣይ ሕጋዊ ስጉምቲ እዩ። ካብ ሓደ መስከረም ጀሚሩ ኣብ ግብሪ ዝወዓለ እዚ ሓድሽ ሕጊ 6 ሰሙን ዝገበረ ጥንሲ ምስዳድ ከም ዘይከኣል ይኽልክል። ተቃወምቲ ናይዚ ሕጊ 6 ሰሙን መብዛሕትአን ደቂ ኣንስትዮ ጥንሲ ምሓዘን እኳ ኣይፈልጣን ይብሉ። ብኣስገዳድ ተደፊረን ወይ ኣብ መንጎ ናይ ቀረባ ሕውነት ዘለዎም ሰባት ብዝፍጸም ርክብ ግብረ ስጋ ዝፍጠር ጥንሲ እቲ ሕጊ ሕድገት ይገብር። ቴክሳስ ትርግታ ልቢ ተባሂሉ ዝጽዋዕ ጥንሲ ናይ ምውራድ እገዳ ኣብ ግብሪ ካብ ዘውዓላ ብሪፓብሊካውያን ዝምርሓ ደርዘን ክፍለ ግዝኣታት ሓንቲ እያ። መብዛሕትኡ ግዜ ኣብ 6 ሰሙን ሓልሓሊፉ እታ ጥንስቲ ነፍሰ ጹር ምዃና ከይፈለጠት እቲ ዝተጠንሰ
ልቡ ትርግ ምባል እንተደኣ ጀሚሩ ማለት እዩ ኣብያተ ፍርዲ ቅድሚ ሎሚ ከምዚኦም ዝበሉ እገራታት ከይፍጸም ከልኪሎም እዮም ደቂ ኣንስትዮ ካብ መጠን ዝሓለፈ ጣልቃ ምእታው መንግስቲ ከይዓገተን ሕገ መንግስታዊ መሰለን ተጠቒመን ጥንሲ ክሰዳ ይኽእላ እየን ብዝብል ስነ መጉዕት እቲ ናይ ቴክሳስ ሕጊ ጸረ ምንጻል ጥንሲ ብዘይተለምደ ኣገባብ ተራ ዜጋታት ጥንሲ ናይ ምውራድ ኣገልግሎት ንዝህቡ ትካላት ወይ ጥንሲ ክስደድ ንዝሓገዘ ዝኾነ ይኹን ሰብ ክኸሱ ስልጣን ዝህብውን እዩ ካብሲሶም ዝዕወቱ ድማ ክሳብ $14,000 ካሕሳ ይሽለሙ ገብረ መድሕኔ ካብዚ ካብ ሲልቨር ስፕሪንግ ሜሪላንድ ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ብትካላት ሕቡራት መንግስታትን ዘይመንግስታውያን ትካላትን ኣቢሎም ንህዝቢ ኣፍጋኒስታን ሰብኣዊ ረድኤት መሃብ ከም ዝቕጽሉ ትማሊ ሰሉስ ቃላት እዮም ዩናይትድ ስቴትስ ኣብ ልዕሊ ጣሊባን ንዘሎ ዓቀባት ግን ኣይከተልዕሎን እያ ኢሎም ኣለዉ ብሊንከን ኣብ መወዳእታ ናይ ዩናይትድ ስቴትስ ፕሬዚደንት ጆ ባይደን ዓሚ ጽንኩር ኩነታት ኣየር ንኣሜሪካ ዋጋ ኣኽፊልዋ ኢሎም ባይደን እዚ ሓያል ኩነታት ኣየር ንዩናይትድ ስቴትስ $99 ቢልዮን ከም ዘኽፈላ ዝገለጹ ኣብ ጎልደን ኮሎራዶ ኣብ ቤተ ፈተነ ሃገራዊ ብኸይዲ ተፈጥሮ ዝርከብ ጸዓት ትማሊ ኣብ ዝበጽሕሉ እዋን እዩ ዜና በዚ ተፈጺሙ የቀኒልና መንያ እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ ናምንያ ክመልሰኩም ቱርኪ ነቲ ኣብ ኣፍጋኒስታን ተኸሲቱ ዝርከብ ሰብኣዊ ቅልውላው ንምግታእ ዓለም ለኸ ሓበራዊ ስጉምቲ ክውሰድ ይግባእ ክትብል ፀዊዓ ቱርኪ ነዚ ዝገለጸት ኣብ ዓለም ዝበዝሐ ቁጥሪ ስደተኛታት ሒዛ ትርከብ ሃገር መጠን ብምዃና ካብ ሎሚ ንድሓር ካብ ኣፍጋኒስታን ኮነ ካልኦት ከባቢታት ንዝመፁ ስደተኛታት ከም ዘይትቕበል ድሕሪ ምጥንቃቃ እዩ ሪፖርተር ቪኦኤ ዶርአን ጆንስ ካብ ኢስታንቡል ንዝለኣኸቶ ጸብጻብ ሳራ ፍስሃየ ከተቕርቦ እያ ኣብቲ ትማሊ ሶኒ ዝተኻይደ ኣኼባ ሕቡራት ሃገራት ዝተረኽቡ ሚኒስትር ጉዳያት ወጻኢ ቱርኪ መቭሉት ቻቭሽሎ ብዛዕባ ኣብ ልዑል ሰብኣዊ ቅልውላው ዝርከቡ ኣፍጋኒስታናውያን ስደተኛታት ዓለም ለኻዊ ሓበራዊ ስጉምቲ ክውሰደሉ ዝግባእ ሰዓት ሕዚ ኢሎም እቲ ሎሚ ኣብ ኣፍጋኒስታን ኣጋጢሙ ዝርከብ ዘሎ ሰብኣውን ጸጥታውን ቅልውላው ሳዕቤኑ ንዓለምና ብቐጥታ ዝጸሉ ብምዃኑ ሕዚ ሓበራዊ ቅልጡፍ ስጉምቲ ክውሰድ ይግባእ እዮም ዝበሉ መራሕቲ ቱርኪ ካብ ኣፍጋኒስታን ሃዲሞም ናብ ኣውሮፓ ዝሰግሩ ኣፍጋናውያን ስደተኛታት ብግዝኣቶም ስለ ዝሓልፉ ልዑል ስግኣት ከም ዝፈጠረሎም ይገልጹ ኣብ ዝሓለፈ ሰሙን ናብ ቱርኪ ዝበጽሑ ላዕለዋይ ኮሚሽነር ስደተኛታት ሕቡራት ሃገራት ፊሊፖ ግራንዲ ኣብቲ ን4 መዓልቲ ዘካየድዎ ዑደት ቱርኪ ካብ ኩናት ሕድሕድ ሲርያ ሃዲሞም ንዝመጹ ከባቢ 4 ሚልዮን ዝጽግዑ ስደተኛታት ምዕቋባ ኣመስጊኖም እዮም ኣብቲ ቱርኪ ምስ ሕብረት ኣውሮጳ ዝኣተወቶ ስምምዕነት ስደተኛታት ሲርያ ንምዕቋብ በቢልዮናት ዝቝጸር ዶላር ሓገዝ ትረክብ ሓደ መራሕቲ ሕብረት ኣውሮጳ ስደተኛታት ኣብ ጥቕኦም ናብ ዝርከባ ሃገራት ክዕቆቡ ይግባእ ኣብ ዝብል ሓሳብ ብምስምምዖም ቱርኪ ንስደተኛታት ኣፍጋኒስታን ክትቀበልን እቲ ዝኣተወቶ ውዕሊ ክናዋሕን ሓሳብ ኣቕሪቦም እዮም ይኹን እምበር ኣባል ቀንዲ ተቃዋሚ ፓርቲ ቱርኪ ሲኤችፒ ዝኾነ ዑናል ቺቬኮስ ንፖሊሲ ስደተኛታት መንግስቲ ቱርኪ ኣትሪሩ ነቒፉ እዚ ልዑል ጉድለት ምምሕዳር ዝተመዝገበሉ እዩ ኣብ መንጎ ቱርክን ሕብረት ኣውሮጳን ዝነበረ ርክብ ብቐሊሉ ርክብ ዕድጌት እዩ ዝተወሰነ ገንዘባዊ ሓገዝ ንቱርኪ ብምሃብ ዋሕዚ ስደተኛታት ጠጠው ክብል ደልዮም ዝገበርዎ እዩ ነይሩ ይኹን እምበር እቲ ሸኽሚ ኣብ ልዕሊ ህዝቢ ቱርኪ እዩ ተዳጒኑ ንማሕበረሰብ ዓለም ብማዕረ ክባፅሕ ኣይተገብረን ሕዚ እውን ከምኡ እንተቐፂሉ ንስደተኛታት ኣፍጋኒስታን ስዒቡ ተመሳሳሊ ኣካይዳ ክቐፅል እዩ ዝብል ስግኣት ኣለና እዮም ዝበሉ ላዕለዎት ሰበስልጣን ሕብረት ኣውሮጳ ኣብ ዝሓለፈ ሰሙን ናብ ኣንካራ በፂሖም ኣብ ቱርኪ ዘሎ ጉዳይ ስደተኛታትን ስምምዓትን ተዘራሪቦም ኣንካራ ተወሳኽቲ ስደተኛታት ከም ዘይተቐበል ብምግላጽ ሕብረት ኣውሮጳ ነቲ ጸውራ ክሕግዛ ጸዊዓ ሓደ ተንተንቲ ኣንካራ ካብ ሕብረት ኣውሮጳ ዝወሃባ ሓገዝ ከም እትደልዮ ክገልጹ ከለው ከም ሶል ኦዜል ዝተባህለ በዓል ሞያ ዓለም ለኻዊ ርክባት ግና ፕሬዚዳንት ቱርኪ ረሴፕ ጣይብ ኤርዶጋን ኣብዚ እዋን ልዕሊ እቲ ሓገዝ ገንዘብ ንህዝቦም ዘእምንሉ ሜላ የድልዮም ኣሎ ከም ነጻ ቪዛ ዝበሉ ይብል ፍቃድ ጉዕዞ ነጻ ቪዛ ቱርኪ እቲ ፈላማይ ስምምዕነት ኣካል ስደተኛታት ሲርያ ዝነበረ እዩ ይኹን እምበር ስጋብ ሕዚ ገሊአን ሃገራት ኣባል ሕብረት ኣውሮጳ ብዘይምስምማዕን ክፍቀድ ኣይከኣለን ሳራ ፍስሃየ ቅንየልና እዚ ሬድዮ ድምፂ ኣሜሪካ እዩ ካልኣይ ሪፖርት ናብዚ ናብ ዋሽንግተን ዲሲ እዩ ዝምፀአና ሚኒስትር ወፃኢ ኣሜሪካ አንቶኒ ብሊንከን
ትማል ሶሉስ ንኣባላት ባይቶ ዩናይትድ ስቴትስ ኣብ ዝሃብዎ መግለጺ መምሕዳር ባይደን ኣሜሪካውያንን ምስ ዓለምለኻዊ ሜድያ ዩናይትድ ስቴትስን ምስ ሃገራዊ ኢንዶመንት ንዴሞክራስን ዝሰርሑ ሰባትን ካብ ኣፍጋኒስታን ናብ ምውፃእ ቀዳምነት ምሃቡ ኣፍሊጦም ይበል። ብኻልእ ወገን ዩናይትድ ስቴትስ ንምምሕዳር ጣሊባን ዘይኮነስ ብቐጥታ ንህዝቢ ኣፍጋኒስታን ብኸመይ ናብ ሚልዮናት ዶላራት ረድኤት ትሰደሉ ንዝብል ትመዝኖላ። ካትሪን ጊብሰን እያ ዳልያቶ ተወልደ ወልደ ገብርኤል ከቕርቦ እዩ። መንግስቲ ኢሉ ንኣፍጋኒስታን ዘመሓድር ዘሎ ጣሊባን ተወሳኺ ማዕቀብ ክንብረሉ ከም ዝኽእል እዮም ገለ ኣባላት ባይቶ ኣሜሪካ ዘጠንቅቑ ዘለዉ። ሓደ ካብኦም ዴሞክራት ሮበርት መነንደዝ እዩ። The United States and the United Nations should maintain existing sanctions on the Taliban. ዩናይትድ ስቴትስን ውድብ ሕቡራት ሃገራትን ኣብ ጣሊባን ዘለወን ማዕቀብ ክቕጽልኦ ኣለወን። ዩናይትድ ስቴትስ ኣብ ግዜ ልዝብ ምስ ጣሊባን ኣልዒላቶ ዝነበረት እገዳ ናብ ቦትኡ ክትመልሶ ኣለዋ። ዩናይትድ ስቴትስ ህይወት ኣድሕን ሰብኣዊ ረድኤት እናቐጸለት ኣብ ልዕሊ መራሕቲ ጣሊባን ግን ዋጋ ዘኸፍል እገዳ ክትገብር ኣለዋ ይብል ኮንግረስማን መነንደዝ። ሚኒስትር ጉዳያት ወፃኢ ብሊንከን 64 ሚልዮን ዶላር ረድኤት ቃል ኣትሎም ብቐጥታ ናብ ህዝቢ ኣፍጋኒስታን ዝኸይድ። ብሊንከን ብዛዕባ እቲ ሕንፍሽፍሽ ዝበለ ምውፃእ ኣፍጋኒስታን ካብ ኣባላት ባይቶ ከበድቲ ሕቶታት ኣብ ዝቐረበሉ እዋን እዩ ብዛዕባ እቲ ረድኤት ተዛሪቡ። I don't want to sugarcoat this because we know that while the Taliban seeks and will probably support and protect basic humanitarian assistance. ነዚ ክኸሓሕል ኣይደልን እየ። ጣሊባን ከም መግብን መድሃኒትን ንዝበሉ ነገራት ኣብ ምእታው ክተሓባበር ይኽእል እዩ። ከም ንደቂ ኣንስትዮን ኣዋልድን ዝበሉ ነገራት ግን ካልእ ታሪኽ እዩ። ስለዚ ኣብኡ ብዕቱብ ክንከታተል ኢና። እቲ ሓገዝ ብግቡእ ባዕልና ንቆጻጸሮ ክኸውን እውን ክንሰርሕ ኢና ይብል ብሊንከን። እንተኾነ ዕድል ናይቶም ምስ ዩናይትድ ስቴትስ ዝሰርሑ ዝነበሩን ዕድል ናይቶም ናይ ኣሜሪካ ቪዛ ቃል ዝተኣተወሎም ግን ኣይተፈልጠን። ምምሕዳር ባይደን ነቲ መስርሕ ኣብ ምስላጥ ዝግብኦ ከም ዘይገበረ እውን ብክልቲኦም ፓርቲታት ይንቀፋሎም። ሰበስልጣን ዩናይትድ ስቴትስ ዝተረፉ ኣሜሪካውያንን ኣፍጋናውያንን ካብቲ ሃገር ከውፅኡ ገና ይሰርሑ ከም ዘለዉ እዮም ዝገልጹ። ኣብ ሰነት ኣብ ኮሚቴ ጸጥታ ሃገርን ጉዳያት መንግስትን ላዕለዋይ ሪፓብሊካን ሮብ ፖርትማን ግን ብዛዕባ ተሪፎም ዘለዉ ሰባት ትክክለኛ ቁፅሪ የብልናን ይብል። ካብቶም ዝገመትናዮም 60,000 ኣብ ሓደጋ ዝነበሩ እቶም ፍርቆም 30,000 ጥራይ ኢና ክነውፅእ ክኢልና ዘለና ይብል ኣስዒቡ። ድሕሪ ናይ ሰሙናት ሻቕሎት ሕጂ ሚኒስትር ወፃኢ ኣሜሪካ ኣንቶኒ ብሊንከን ሰራሕተኛታት ድምፂ ኣሜሪካ ዝርከብዎም ሰባት ካብቲ ተሓቢኦምሉ ዘለዉ ቦታ ከውፅዎም ቀዳምነት ሂቦምሉ ከም ዘለዉ ኣፍሊጡሎም። እቲ ሕቶ ዘቕረቦ ዴሞክራት ሴናተር ክሪስ ኮንስ እዩ። There's about 550 employees and family members from Voice of America, Radio Free Europe, Radio Liberty who were not ሰራሕተኛታት ድምፂ ኣሜሪካ፣ ሬድዮ ፍሪ ኢሮፕ፣ ሬድዮ ሊበርቲ ከምኡውን ንስድራ ቤቶም ሓዊስካ 550 ዝኾኑ ገና ዘይወፁ ኣለዉ። ስለዚ ሚኒስትሪ ወፃኢ ነዚኦም ከውፅእ ቀዳምነት ሂብዎም ኣሎ ዶ ዝብል ሕቶ ዝቐረበሉ ኣንቶኒ ብሊንከን እወ ዝብል ምላሽ ሂቡሎም። ዩናይትድ ስቴትስን መሻርክታን 124,000 ኣውፅኦም ኣለዉ። መብዛሕቲኦም ኣፍጋናውያን እዮም። መወዳእታ ዝነበረ ወተሃደራዊ በረራ ኣሜሪካ ነሓሴ 31 ይቕንየልና ተወልደ። እዚ ሬድዮ ድምፂ ኣሜሪካ እዩ። ዝኽሪ መስከረም 11 2001 ብሰንኪ ዘጓነፈና ቴክኒካዊ ጸገም ቀዳም ሰንበትን ክሓልፍ ይግብኦ ነይሩ ኣይከኣለን። ሎሚ ካልኣይን ዛዛምና ክነቕርበልኩም ኣዳልያ ተቕርበልኩም ዘላ መን ኣፈወርቂ። ምናልባት ኣብ ከተማ ኒውዮርክ ዝረኣኹሞ ናይ ሓለዋ ለውጡ ንኣብነት ቅድሚ ሰፕተምበር 11 ክፉት ዝነበረ ንህዝቢ ዝተፈላለዩ ሚዜማት ክኾኑ ይኽእሉ ወይ ካልኦት መንግስታዊ ኣብያተ ዕዮ ሰባት ስኢሎም ዝኣትዎም ዝወፅዎም ዝነበሩ ድሕሪኡ ግን ዝተራእየ ናይ ከተማ ሓለዋታት ናይ ሴኪሪቲ ኩነታት በቃ ፈፂሙ ቀይርዎ እዩ ትብልዎ ዘስተባሃልኩም ልንተሃልዩ ኣማኔል ኣብኣ ከለኻ هو it is ዓበየ ለውጢ 9/11 ዘምፅኦ ዘበርክያ ኩሉ government building ሕጂ ብሜታል ዲቴክተር ከይሓለፍካ ኣይተኣቱና ጃነ ኣብዚ ናይ ሲቲ ኦፍ ኒውዮርክ የሰርሕ እንዳተፈተሽካ ሃታቱ ሜታል ዲቴክተር private areas ዝዑ ግዜ ይብሎም ክኾኑ ኩሉ ናይ government building federal state ወላ ሲቲ ክትኣቱ ብሜታል ዲቴክተር ሃታቱ
ሓደ ድማ ስፓት ቼክስ ይገብሩዮም እዚ ኣብ ኒውዮርክ ዝቕመጥ እቲ NYPD ኒውዮርክ ፖሊስ ዲፓርትመንት ብዙሕ ቸካት እዮም ዝብለከ እዚ ሰብዊ ክትኣትኸልካ ጣውላ ጠጦ ኣቢሎም 5-6 ፖሊስ ባክፓክ ዝሓዘ ንዓ ስኻብ ዝብልዎ ነቲ ባክፓክ ቼክ ይገብርዎ ስፔሻሊ ናይ ጋቨርንመንት ቢልዲንግ ቼክ ይገብርካ ይትኣቱና ንደቅኹም ብዛዕባ እዚ ኩነታት እዚ ንምርዳእ ከመይ ጌርኩም ገሊጽኩምሎም ንቆልዑ ኣቶ ዛይድ እቲ ወደይ እኳ ንእሽቶ ስለ ዝነበረ ብዙሕ እውን ዝርድኦ ኣይነበረን እታ ዕብይ ዝበለት ተጓለይ ግን ብዛዕባኡ ካውንስሊንግ ዝገብሩሎም ነይሮም ኣብኡ ቤተሰቦም ዝሞቶም ቆልዑ ወይ ገለ ስለ ዝነበሩ ኣብቲ ቤት ትምህርቲ ደዓእስዎም ወይ ከዓ የፀናንዕዎም ነይሮም እዮም ነቶም ቆልዑት ማለት እዩ ክስንብዱ ከምዘይብሎም ብወገንና እውን ኣብቲ ገዛና ዲስካስ ዝገበርናሉ ጥንቀቅ ከም ዘለና ዝኾነ ነገር እንተሪእና ካብቲ ከባቢ ክንርአ ከም ዘለና ንዓታቶም ቶም ቆልዑ ብፍላይ ክርሕቆ ዝኾነ ወዲቑ ኢሎም ከልዕሉ ከምዘይብሎም ይመክር ነይረን ደቀይ ማለት እዩ ከምዚ ማንኤል ዝበሎ ኮምፕሊትሊ ኒውዮርክ ተቐይሩ እዩ ካብ ዓድና ክንመፅእ ከለና ድላይካ ተኣቱ ዝፍትሸካ ዘይብልካ ዝነበረሉ ኣብ ዝኾነ ይኹን ቦታ ከይተፈተሽካ ተኣትወሉ ነገር ክኸውን ኣይከኣለን ማለት እዩ ድሕራይ እውን ናብ ሲቲ ኦፍ ኒውዮርክ የስራሕ ጀሚረ 2007 ኣብኡ ከኣብቲ ግራውንድ ዚሮ ዝሰርሑ ዝነበሩ ኣፌክት ዝኾኑ ሰባት እውን ትካልና ናይ ሕክምና ስለ ዝኾነ ሬድኤት ይህቡ ስለ ዝነበሩ ኣብኡ ከይዶም ብዙሕ ዝሓመሙ ሰባት ብቐረባ ይፈልጥ ስለዚ ቀሊል ኣይኮነን ናይቲ ህልቂት ናይቲ ሰብ ኣዝዩ ብዙሕ ነይሩ ናይቲ መነባብሮ ናይቲ ህዝቢ ብፍላይ እዚ ናይ ካልእ ዓይነት ሽም ዘለዎ ፕሮባብሊ ናይ እስላም ዓይነት ሽም ዘለዎ ከምዚ ናተይ ሕጂ ዛይድ ናይ ኩሉ ዝኸይድ ሽም እዩ ክሪኢ ከለዎስ ቁሩብ ሰጋጥ ይብሉ እዮም ንገሊኦም ሰባት ብኸማ ዓይነት ሽሞም ጥራሕ እውን ነቲ ናይ ኢሚግሬሽን ናቶም ኩነታት እዚ ደንጎ ወረቐት ቅድሚ ሕጂ ድሓን ዝነበረ ኣብ ዳሕራይ እዋን ግን ጠጠው ብምባልን ብዙሕ ምስራየት ብምግባርን ክወሃብ ጀሚሮ ማለት እዩ ስለዚ ሳዕበይኑሲ ኣዝዩ ከቢድ እዩ ከምዚ ቀሊል ጌርካ ትሪኦ ነገር ኣይኮነን ዝናይ ንበበን ኣብቲ ኢኮኖሚ ብዙሕ ዕንወት ኸቲሉ እዩ ኣብቲ ህዝቢ መነባብሮ ብዙሕ ምዳሽሙ ገይሩ እዩ ስለዚ ሲ ብጣዕሚ ከቢድ እዩ ነይሩ ንርኢና ማለት ስጋብ ሕጂ እውን ብድሕሪኡ ኬድካ ንምርኣይነት ከባቢታት ፈቲንኩም ዶ ነርኩም ከመይ ነይሩ ኩነታት ኣቶ ኣማንኤል ኣነ ኣብ 2007 ስራሕ ለዊጠ ኣብ ዋን ሰንተር ስትሪት ዝበሃል ኣብቲ ጥቃ ሲቲ ሆል እዩ እቲ ኮንትሮልስ ኦፊስ ዝበሃሉ ኣብኡ ሰርሕ ነይረ ደርጋ 3 ብሎክ እዩ 4 ብሎክ እዩ ካብ ግራውንድ ዜሮ ምሳሕ ክወፅእ ከለኹ ኣብቲ ቦታ ስለ ዝዘውር ብኡ ይሓልፍ ነይረ እቲ ኮንስትራክሽን ክግበር ከሎ እቲ ምፅራይ ክግበር ከሎ ሕጂ እቲ ዝገርም ካብ ሙሉእ ዓለም ዝመፅእ ቱሪስት ክሪኦ ይኸይድ ነይሩ ኣብ ኒውዮርክ ሲ ዳርጋ 60 ሚሊዮን ዝኸውን ቱሪስት መፅኡ ኤቭሪ ይር ቅድሚ እዚ ፓንደሚክ ማለት እዩ ኩሉ ወላ ካብ ኣሜሪካ ይኹን ወላ ካብ ኣውሮፓ ይኹን ወላ ካብ ሙሉእ ዓለም ዝመፀ ፒክቸራት ዝወስድ ገሊኡ ዝሓዝን ብዙሕ ኢኻ ትርኢ ኣብቲ ኢሚድየት ግዜ ብጣዕሚ ብዙሕ ሰብ እውን ካብኡ ወፂኡ እዩ ካብቲ ኤርያ በዓል ሎወር መንሃተን ዝበሃል ባተሪ ፓርክ ዝበሃል እዚታት ብጣዕሚ ቀረባ ቦታታት እዩ ትሰብሲብ ናይቲ ቢልዲንጋት ደበና ይኹን ወላ ሓመድሲ ካንሰር ከምፅእ ይኽእል እዩ ብዙሓት ሰባት ናይ ብሪዚንግ ፕሮብለምስ እዮም ፀሎም ኣለዎ ገለ ባሕሰ ዝነበረ ብዙሕ ሰባት እውን ካብታት ይወፁ ነይሮም ግን ሰብሲ ብዙሕ ግዜ መፅኡ ፍርዮ ምክንያቱ እቲ ብጣዕሚ ዓብይ ተፈፅሞ ስለ ዝኾነ እወ መዓት ፊኻ ወሲድ እዩ ንዑ ኣጥርዮም ናብ ስራሕ ብምጅማር ኣብኣ ከለኻ ኣቶ ኣማንኤል ኣብ ዓለም ዘለዎ ፅልዋ ከመይ ትገልፆ ናይ ዓለም ፋይናንስ ዎል ስትሪት እንድዩ እሱ ምተሓረመስ ሕጂ ሕሰብ እዮ እዚ ናይ ሃርት ኦፍ ቢዝነስ ናይ ዓለም ንክልተ ሰሙን ትሪሊየንስ ኦፍ ዶላርስ ብዘይ ምንቅስቃስ ጠጠው ክብል ከሎ ብጣዕሚ ዓብይ ፅልዋ እዩ ዘለዎ ብኸምኡ ምክንያት ድማ ሪሴሽን መፅኡ ድሕሪ እዩ ካልኣይ ከዓ ኣሜሪካ እንድዩ ከምቲ ንፍልጦሲ ኣብ ኣሜሪካ ዝተገበረ ነገር ኣብ ዓለም ብዙሕ ፅልዋ ስለ ዘለዎ ብጣዕሚ ፅልዋ ገይሩ ከም ዝብለኪ ኢኮኖሚካሊ ብዓብዩ ሪሴሽን ፈጢሩ ንኣሜሪካ ጥራይ ዘይኮነ ዝበላ ነተን ካልኦት ሃገራት ታዚ ኢምፓክት ነው ኤቭሪባዲ ኣቶ ዛይድ ምናልባት ኣብ ዝትውስኸሉ ነገር እንተሃልዩ ኣማንኤል ፅቡቅ ገይሩ ገሊፅዎ ኣሎ እንዲ እቲ ሳዕብን ናይ 9/11 ስጋብ ሕጂ እውን ይኸይድ ኣሎ ሓደ ከም ዝቅድም ኣቢለ እውን ዝበልክዎ ኢኮኖሚ ናይ ኣሜሪካ ኣብ 2007 ሪሴሽን መፅኡ ብዙሕ ቢዝነስ ከዓ ተጎዲኡ ማለት እዩ ብዙሕ ሰብ ካብ ስራሕ ወፂኡ ብዙሕ ሽግር እዩ ኣጋጢሙ እዚ ናይቲ 9/11 ተዓብየን እዩ እሱ ጥራሕ ኣይኮነን ዋላ እቲ ሴኪሪቲ ናይቲ ሰራሕተኛ እውን ገዛ ርእሱ ፍርሒ ራዕዲ መፅኡ ቦርሳት ኣብ ሓደ ቦታ ኮፍ ኢሉ ክትሪኦ ከለካ ትስንብድ ካብኡ ክትርሕቅ ትደሊ
ሕጂ ሓደ ነይሩ ናይቲ 311 ዝበሃል ኮል ክትገብር ትኽእል ኢኻ if you say something say something ዝብል ብፖስተራት ጌርካ ኣብ ኩሉ ኣንጎላታት እዩ ዝጥቃዕ ማለት እዩ ስለዚ እቲ ኩነታት ኮምፕሊትሊ ተቐይሩ ሓደ ሶሻሊ ኮምፕሊትሊ ተቐይሩ እዩ እቲ ለበል ምግባር ንሰብ በቲ ሃይማኖት ምክንያት ድዩ ወይ በቲ ቆርበቱ ምክንያት ኣብ ምጥርጣር ተኣትዩ እዩ ብወፃኢ ዝመፅእ ሰብ እውን እቲ ናይ ቪዛውን ሊሚት ኮይኑ እዩ ከም ድላይ ካትመጻሉ ዝነበረ ኣብ ምክልካል መጽኢት ርክባት ናይ ኣሜሪካ ምስ ካልኦት ንዕውን ሂንደር ገይርዎ ማለት እዩ ብዓብኡ ግን በዚ ናይ ኣሜሪካ ዘጋጠመ ሽግር ደይተ ተንከፈት ሃገር ኣላ ኣይብለን የብዓለም ዳይሬክትሊ ኦን ኢንዳይሬክትሊ ብናይ ሓገዝ ናይ ኣሜሪካ ዝኸዳ ብዙሓት ሃገራት ኣላ ምስ ኣሜሪካ ትሬድ ዝገብራ ብዙሓት ሃገራት ኣላ ንዕኡኑ ብምሉኡ ኣፌክት ገይርዎ እዩ ስለዚ ትሳዕቤኑ ብጣዕሚ ከቢድ እዩ ብገንዘብ ዋጋ እንዲ ክትምኖ ትኽእል እኳ ኣይመስለንን ኣዝዩ ከቢድ እዩ ትሳዕቤን ስጋት ሕጂ ቅፅል ኣሎ ሰባት ሓሚሞም ይሞትዮም ብሰንኩ ስጋት ሕጂ ስለዚ ከቢድ እዩ ካብቲ ትኪ ዝመፀ እዩ ወይ ካብኡ ካብቲ ዝወፀ ነገር ዝመፀ እዩ ተባሂሉ ብሰንኩ ዝሞቱ ሰባት ይፍለጡ ዶ ኣብ ኒውዮርክ ወ ፍለጥ እዩ ብዙሓት ኣሎ ኣነ ከም ዝበልኩ ክቲ ናና ስራሕ ዳሕራይ ጆይን ገይረ ናብኦም ናብ ዝስራሕሉ ዘለኹ ሕጂ ኣብቲ እዋን እቲ እሱ መሰጋጠመ ብዙሓት ሰራሕተኛታት ናብ ትግራን ዚሮ ከይዶም ሰሪዖም እዮም ማለት ተሓጋጊዞም እዮም ምስቲ ሽዑ ኩነታት ዝነበረ ማለት እዩ ሕጂ ዶራናን ገለን ስለ ዝነበረ ሕጂ ንሱን ገዛ ርእሱ ናይ ብሮንካይትስ ዓይነት ሳምቦ ሕማም ራዩ ነይሮም ናይ ካንሰር ሕማም ዘምፁ ነይሮም ዝፈልጦም ፓርቲኩላርሊ ዝሞቱ እውን ኣለዉ ስለዚ ቀሊል ኣይኮነን እቲ ድሕሪኡ ዝመፀ እውን ከቢድ እዩ ድል እውን ይቅፅል ኣሎ ብከምኡ ዝሰቃዩ ሰባት ኣለዉ ሕክምና ብነፃ ይወሃቦም እዩ ኦፍኮርስ ሕጂ ብዛዕባ እቲ ኩነታት እቲ ማለት እዩ ግን ብጣዕሚ ዘስጊ እዩ ከቢድ እዩ እቲ ሳዕቤን ናይዚ 9/11 ብቐሊል ነገር ጌርካ ከምዚ ኮይኑ ክንብዚ ሰሞይ ኢልካ ጥራሕ ኣይኮንካን ተዓፅዎ ሳዕቤናቱን ናብኡ ዘምፀ ጉድኣትን ኣዝዩ ከቢድ እዩ ኣቶ ኣማኒኤል ሕጂ እቲ ቦታ ከም መዘክርታ ኮይኑ ተሰሪሕሎ ብዛዕባ እዚ ሕጂ ዘለዎ ምስሊ እውን ቁርባኡ ከለካ ተገሊፅካልና ጽቡቅ እታ ዓንተይ ዝምልሳት ነበርኩ ብኣ ክጅምር ሞ እቲ ዓብዪ ናይ ፖስት 9/11 ዝመፆ እቲ ናይ ካውንተር ቴሮሪዝም ናይ ኣሜሪካ ምስራሕ እዩ ወይ ድማ ኣብ ዓለም ዝዓበየ ኣብቲ እዋን ዝተገበረ ድማ ናይ ፓትሪዮቲክ ኣክት ዝበሃል ትጋዕ ሕጂ እውን ኣሎ መስለኒ ኣይ ቲንክ ዝሓለፈ ወርሓት ንዑ ከልግስዎ ይፍቱ ነይሮም ግን ን10 ዓመት እዚ ብጣዕሚ እቲ ዝሰፍሐ ኣብ ኣሜሪካስ ካውንተር ቴሮሪዝም ዝገብርዎ ዝነበሩ እዩ ጸረ ሽበራ ዝብል ጸረ ሽበራ ዝብል ብዓብዩ ድማ ናይ ኢራቅ ወር ናይ ኣፍጋኒስታን ወር ኣፍጋኒስታን ጀስት ኤንድድ ዝሓለፈ ሰሙን ስለዚ ናይ 10 ዓመት ውግእ ኣኸቲሉ ማለት እዩ ተዛዓበየ እዚ 9/11 ዘምፅኦ ጉዳያት እዩ ካልእ እውን ናይ አልሸባብ ኣብ ሶማልያ ኩሉ ዓለምን ዝግበር ናይ ሽበራ 9/11 ዘምፅኦ እዩ ክበሃል ይከኣል እታ ካልእ ክብላ ዝደሊ እቲ ኢምፓክት ናይቲ ብሊንገት ምፍራስ እዚ ዛይዶም ከም ዝብሎ ፀንሐ ኣብዚ ኣሜሪካ ናይ ዘድሮጋ ኣክት ዝበሃል ኣሎ ዘድሮጋ ዝበሃል ሰብኣይ ናይ ኒውዮርክ ፖሊስ ዲቴክቲቭ ዝነበረ ኣብኡ ኣፍተር 9/11 ናብቲ ሩንስ ከይዱ ክሰርሕ ከሎ ብከምኡ ምክንያት ካንሰር ሒዝዎ እዩ ዘድሮጋ ኣክት ናይ $7 ቢልዮን ኮንግረስ ኣፕሩቭ ገይሩ እዩ ንዝኾነ ሰብ ኣብቲ ኤርያ ዝሰርሕ ዝነበረ ወይ ኣብቲ ቀረባ ዝነበረ ብከምኡ ምክንያት ሕማም እንትሒዝዎ ትሪት ክግበረሉ ዝኽእል ወይ ድማ ኮምፐንሴሽን ክወሃበሉ ዝኽእል ኢሎም ኣፕሩቭ ዝገበርዎ እዩ ብዛዕባ እቲ ዝተሰርሐ ሜሞርያል ብጣዕሚ ዘደንቕ እዩ ብጣዕሚ ፅቡቅ እዩ ኣብ ኒውዮርክ መፅኡ ኩሉ ሰብ ከም ዝበልኩ ዓንቶይ ዳርጋ 50-60 ሚልዮን ቱሪስት ንዓኸ ይረኣየ ዝኸይድ የለን ከምዚ ላንድማርክ ኮይኑሎ ማለት እዩ ኣቶ ዛይድ ቅርፂ ናይቲ ተሰርሒ ዘሎ ንባዕሉ እስቲ ቁርብ ምናልባት ኣብ ካልእ ቦታ ኮይኑ ዝሰምዓና ሰብ እቲ ቅርፂ ከምዚ ፕሪዝም ዓይነት ኮይኑ ኣዝዩ ነዊሕ እቲ ቢልዲንግ ተሰርሒ ዘሎ ኣብኡ ብዓብኡ ከዓ ናይቶም ቪክቲምስ ኣስማቶም ተገሊጹ ኣለዎ ኣብኡ ለብቲ ቢልዲንግ ማለት እዩ ስለዚ እቲ መዘከርታ ከምኡ ጌርካ ምግባር ህያው ዓይነት ይኸውን ኣሎ ማለት እዩ ተኸኩሉ ግን ካብቲ ኣሜሪካ ጥራሕ ኣይኮነን እቲ ህዝቢ እውን መይቱ ደቅብ ልእልሱ ስለዝኾነ ሃገራት እዮም ሞይቶም ኣብኡ ማለት እዩ ክቡራትና እምበኣርኒ ሎሚ ረቡዕ ዘዳለናልኩም ሓፈሻዊ መደብ እዚ እዩ ነይሩ ስለ ዝተኸታተልኩምና ክብረት ይሃበልና ምንያና ጋይሽክን እውን ኣዚናና ነመስግን ብክልተ ተኸታተልቲ መደባት ብዛዕባ ዝኽሪ መስከረም 2001 ዘዳለናልኩም ተፈጺሙሎ
ዝቕፅል ሰሙን መደብ ህዝቢ ምስ ህዝቢ ክቕፅል እዩ ንሎሚ ስለ ዝተኸታተልኩምና ደጊምና ነመስግን ጽባሕ ሐሙስ ክንራኸብ ኢና ድሓን ሕደሩ